إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሱረት ኣልካህፍ መበል 27 ክፋል በጺሕና ኣለና። ኣያ 52 ክገልጽ ኢና። ኣላህ ስብሓን ወተዓላ እንታይ ኢሉ ማለት እዩ? ድሕሪ እቲ ቅድሚኡ ዘዘከርናዮ፣ ኣላህ ስብሓን ወተዓላ ኣብ 51 እንታይ ኢሉና? ما أشهدتهم خلق السماوات والأرض ولا خلق أنفسهم وما كنت متخذ المضلين عضدا. ያዕኒ ገሊጽናዮ ብዛዕባ ኣላህ ስብሓን ወተዓላ ማንም ምስኡ ሸሪክ ከም ዘይብሉ፣ ምስኡ ዘማኸሮ ከም ዘይብሉ፣ ብዛዕባ ናይ ሸይጣን ረቢ ምስጋዱ ንኣደም ዓለይሂ ሰላም ሰላም ኣይብልን ኣይሰግድን ኢሉ ምእባዩ ገሊጽና ወዲእና ማለት እዩ። ኣብ 52 ከዓ ቀጺሉ እንታይ ይብለና? ንዓኣቶም ማለት እዩ፣ ነቶም እቶም ሽረካእ ትገብርዎም ዘለኹም፣ ንዕኦም ትኽተልዎም፣ ንዕኦም ትሰምዕዎም ሲ፣ ንዓኣቶም ሲ መዓስ ኣነ ኣማኺረዮም ኢሉ ምስ ገለጸልና ማለት እዩ። ቀጺሉ ኣብ 52 ከኣኒ፣ ويوم يقول نادوا شركائي الذين زعمتم فدعوهم فلم يستجيبوا لهم وجعلنا بينهم موبقا. ኣብዚ ኣያ እዚ እንታይ ኢሉና ማለት እዩ? قوله تعالى ويوم يقول، أي اذكر يوم يقول نادوا شركائي الذين زعمتم فينادونهم ولا يستجيبون لهم. የውም ኣልቅያማ ክኸውን ከሎ ማለት እዩ፣ እቲ ኣብ ኣዱንያ ሸሪክ ገይሮሞም፣ ሽርክ ገይሮምሎም ዝነበሩ ሰባት ማለት እዮም ይጽውዑ። ምኽንያቱ ኩሉ የውም ኣልቅያማ ምስ መኻይዱ፣ ኣብቲ ዱንያ መኻይዱ ዝነበረ ሰብ ኣብ ኣኼራ እውን መኻይዱ ክኸውን እዩ። ስብሓንላህ። ምስ ሳሊሒን ምስ ሙእሚኒን ዝኸይድ ተነይሩ ምስኦም ክራኸብ እዩ። ንሳቶም ክኾኑ እዮም መተሓሸርቱ ማለት እዩ፣ ምስኦም ዝሕሸር። ናይ መንገዲ ሸያጢን ሒዙ ዝኸይድ ተኾይኑ ምስኣቶም፣ ናይ መንገዲ ሽርክ ሒዙ ዝኸይድ ተኾይኑ ምስኣቶም፣ ምስ ኩፋር ፍቕሩ ተነይሩ ምስኣቶም። ለኣኑ ረሱል ሰለላሁ ዐለይሂ ወሰለም ኢሉና እዩ፣ ያዕኒ፣ المرء يحشر على دين خليله فلينظر أحدكم من يخالل ኢሉና ማለት እዩ። فيما معنى الحديث፣ ያዕኒ፣ ሓደ ሰብሲ ምስቲ መቓርብቱን መኻይድቱን መፋትውቱን፣ ኸሊል ዝበሃል ትፈትዎ ሰብ፣ መዋዕልትኻ፣ መዛርብትኻ፣ እሱስ መን እዩ ክትርኢ ኣለካ። ምኽንያቱ على دين خليله ማለት ዲን ክበሃል ከሎ ጠባዩ ወላ እቲ ዝኽተሎ ክኸውን ስለ ዝኽእል፣ የውም ኣልቅያማ ከዓ ምስኡ ኢኻ ትእከብ ማለት እዩ፣ ምስኡ ኢኻ ተሓሸር ዝኸውን። ስለዚ እዚኦም ሰባት እዚኦም ይጽውዑ ማለት እዮም የውም ኣልቅያማ። أي اذكر يوم يقول نادوا شركائي الذين زعمتم فينادونهم፣ ይጽውዑ፣ ولا يستجيبون لهم፣ መን ክምልስ? ወላ ሓደ ዝምልስ የለን። وهذا يكون يوم القيامة يقال لهم أين شركائي الذين كنتم تزعمون። ኣበይ ኣለዉ? ረቢ ልዓለሚን ወልመላኢካ ከዓ ይሓቱ፣ ኣበይ ኣለዉ? ንረቢ ሽርካ ጌርኩም ትኽተልዎም ዝነበርኩም፣ ትሰምዕዎም ዝነበርኩም፣ ሕረዱ ተኢሎምኹም ትሓርዱ፣ ስገዱ ተኢሎምኹም ትሰግዱ፣ ገለ ግበሩ ተኢሎምኹም፣ ሕርዚ ግበሩ ተኢሎምኹም ትቕበሉ፣ ገለ እዞም ኩሎም ሽርክ ትገብርሎም ነበርኩም፣ ሓግዙና እንዶ፣ ርድኡና እንዶ፣ ቆልዓ ሃቡና እንዶ፣ ርዝቂ እንዶ ኣብዝሑልና፣ ሕማም እንዶ ኣልግሱልና ኢልኩም ትሓትዎም ዝነበርኩም ኣበይ ኣለዉ ክበሃሉ እዮም። نادوا شركائي الذين زعمتم أنهم أولياء شفعاء። እዞም ሽርካ ናተይ ሸሪኪን ምሳይ ኣሻሪክኩሞም፣ ምስ ናተይ ቦታ ጌርኩሞም ኣቐሚጥኩሞም፣ ትጽውዕዎም ዝነበርኩም ኣውልያእ ጌርኩሞም፣ ዝሕግዙኹም ሹፋዓእ፣ ያዕኒ፣ ደገፍቲ ወይ ድማ ሓገዝቲ ናትኩም ኢልኩም ትሓስብዎም ዝነበርኩም ጸውዕዎም። ኣበይ ኣለዉ ሕጂ ደኣ? ዘይመጹ ደኣ ዘይምልሱ። فدعوهم فلم يستجيبوا لهم። ረቢ ልዓለሚን እንታይ ኢልዎም? ويوم يقول نادوا شركائي፣ ጸውዕዎም ኢሉ ረቢ ልዓለሚን። الذين زعمتم فدعوهم فلم يستجيبوا لهم وجعلنا بينهم موبقا። ጠብዓን ጸዊዖም ንሳቶም ከኣ ሓገዝቲ ደልዮም፣ ከምቲ ፍቱ ኣብ ኣዱንያ ኮይኖም ርድኡና ዝብልዎም ዝነበሩ፣ ኣብኡ ከኣ ርድኡና ኢሎም ማለት እዮም። فدعوهم فلم يستجيبوا لهم። ዝምልስ ኣይነበረ ማለት እዩ። ጠብዓን ሽርክ ክበሃል ከሎ ወዲ ሰብ ክኸውን ይኽእል እዩ ዝሽርኮ፣ ጣኦት ክኸውን ይኽእል እዩ፣ ተፈላለየ ነገር ክኸውን ማለት እዩ። فهذه الأصنام لا تنفع أهلها بل تلقى هي وعابدوها في النار قال الله عز وجل። ጠብዓን ሰነም፣ ጣኦት፣ ብእምኒ ተሰርሐ ወላ እንተኾነ ወላ ወዲ ሰብ እንተኾነ እዚኣቶም ኩሎም መጀመርያ ሓዊ ዝቃፀሉ ብኣቶም እዮም ዝኾኑ፣ ንዓኣቶምን ነቶም ተኸተልቶምን። ያዕኒ ስብሓንላህ ኣለዉ እዚኦም ኣልእስማዒልያ ዝበሃሉ ግሩፕ ሺዓ ማለት እዮም። ስብሓንላህ፣ ወላሂ ኣብ ኢንተርኔት ኣቲኹም ተትርእይዎም ነርኩም፣ ያዕኒ ብጣዕሚ ብጣዕሚ ዘፍርሐካ። ነቲ ሓላፊኦም ሲ ከመይ ገይሮም ይግዝእዎ። ያዕኒ ኩሉ ሰብ ልክዕ ወላሂ ንሰብ ከማን ንረቢ ከማን ከምኡ ገይሩ ሰብ ኣየብልን። ይጓየሉ፣ ይሰግድሉ ዳርጋ፣ ያዕኒ ኣብ መሬት ይወርዱ። ካብ ማኪና ወሪዱ ክኸይድ ከሎ ሲ ሰባት ኣብቲ መሬት ይድቅሱ እሞኒ ኣብ ልዕሊኦም ረጊፅዎም ይኸይድ። ያዕኒ መሬት ከይረግፅ ሲ ነቶም ሰባት ረጊፁ ይኸይድ። ድሓረ ኣብ ኢዶም ጨርቂ ሒዞም ከዓኒ መታን ኢዱ ክሕግዞም፣ ኣረጊት እንድዩ ብጣዕሚ ክመውት ኢሉ ቆንቂኑ፣ ያዕኒ ሕጂ ከይሕዝ ኢዶም ከይሕዞም ሲ ጨርቂ ገይሮምሉ። ጠብዓን ሸሪፍ ስለ ዝኾነ ያዕኒ ኣኽቢሮሞ እንዲዮም ኣብ ልዕሊኦም። ድሓር ሓታ እቲ ናሃቱ እቲ ድፍረቱ ስብሓንላህ፣ በኒ ኣደም ስጋብ ከምዚ ይደፍር። እቲ ናሃቱ ኣብ ዕንጨይቲ ከምዚ ኣብ ኮፍ መበሊ እንዲዮም ተሰኪሞሞ ዝኸዱ። እቶም ተስከምዎ ሰባት ሲ ሸሞንተ ሰባት፣ ኣርባዕተ በቲ ኣርባዕተ በቲ። ጠብዓን እዚ ያዕኒ ምስ ረቢ ምውድዳር ማለት እኮ እዩ። ያዕኒ ከኢኑ ከምዚ ዓርሽ ናይ ረቢ ልዓለሚን፣ ሸሞንተ መላኢካ ይሕዝዎ ዓርሽ ናይ ረቢ፣ ከምኡ ዓይነት ገይሩ ይኸይድ። ረቢ ዘይፈርሑ ስብሓንላህ። እንታይ ኢና ክንከውን? ክንደይ ሰብ ህሪቆሞ መቸም ኣብቲ ኢንተርኔት ተትርእይዎ ክንደይ ሰብ ተኸቲልዎም፣ ዓዲ ሃገር ሙሉእ ክንደይ። ወድሓር ቁርኣን ይቐርኡ፣ ያዕኒ ወከእነሁም ሙስሊሚን ያዕኒ ይመስለካ። ወንሳቶም ሺዓ፣ ካብዞም ሙንሓሪፊን ካብቲ ካብ እስልምና ዝወፁ እዮም። ላኪን ብደጊኦም ክትሪኦም ከለኻ ኣይ ዋሕድ ኣስላማ እዩ ዝብሎም፣ ብእስልምና እዮም ዝዛረቡ። ጠብዓን ኣስላም ኢና ዝብሉ ንሳቶም ከማኒ። እዚኣቶም ሙሽሪኪን ያዕኒ ዓለነን ግልፂ፣ በቃ ግልፂ። ሕጂኦም ከዓ ጠብዓን ዝፍድሑ ዝወፁ ዘለዉ በዚ ኔት ሕጂ ግልፂ ገይሮሞ፣ ሰባት መሊኦም ኣቃሊዖሞም እምበር ማንም ሰብ ትፈልጥ ኣይነበረን፣ ኩሉ ብኹፍያ እዩ ነይሩ። ወሊዛሊክ እዚ ሽርክ እዚ እዚኣቶም ሲ ከምዚኣቶም ሰባት ተኸቲሎም ክኸዱ ከለዉ ንዕኡ እዮም ድልምንዎ። ቆልዓ ሃበና፣ ሕውየና፣ ንእሽተይ ቆልዓ ናፅላስ ናብኡ ይድርብይሉ መታን ክባርኾ ገለ ተባሂሉ። እና ክትሪኦን ክትሰምዖን ከለኻ ብጣዕሚ ዘፍርሕ ኩነታት እዩ። ወሃዛ ሓረመሁ ላህ ስብሓን ወተዓላ። እዚኦም ከዓ ዮም ኣልቅያማ ፀውዕዎም ክበሃሉ እዮም። እዞም ኩሎም ተኸቲሎሞም ዝኸዱ ኣበይ ኣሎ ሓግዝዎ ፀውዕዎ፣ ማንም ዝምልስ ግን የለን። እዚ ሕጂ ጣኦት እምኒ ኣይኮነን፣ ወዲ ሰብ እዩ። ላኪን ልክዕ ከም ጣኦት እዮም ዝግዝእዎ ዘለዉ። ሙሸርዕ እዩ ዝበሎም እዮም ዝገብሩ ማለት እዮም ኩላቶም። ኩለን እተን ደቂ ኣንስትዮ ወፅአን ደገ፣ እቶም ደቂ ተባዕትዮ እግሪ እግሩ ክኽተሉ ከለዉ እንታይ እዩ መፂኡ በቃ ትብል ኣብቲ ዓዲ። ኣሰሓባ ወላ ረሱል ሰለላሁ ዐለይሂ ወሰለም ከማን ከምኡ ገይሮም ኣይብልዎን ነይሮም። ካብ ረሱል ሰለላሁ ዐለይሂ ወሰለም ዝበልፅ የለን፣ ላኪን ከምኡ ማ ተዓመሉ። ከምኡ ከይትገብሩሉ ኢሉ ከማን ንሱ ኣይቅበሎን ነይሩ። ንምንታይ? ንሰብ ሽርክ ንኸይኸውን ንመጻኢ ስለ ዝፈርሕ፣ ለኣኑ ሽርክ ሙሓረም ስለ ዝኾነ። فهذا الأصنام لا تنفع أهلها بل تلقي هي وعابدوها في النار. قال الله عز وجل: إنكم، ያዕኒ እቲ ኣያት ከዓ ከመይ ገሊጹልና ስብሓንላህ፣ إنكم وما تعبدون من دون الله حصب جهنم أنتم لها واردون. ያዕኒ ስብሓንላህ እስኻትኩምን እቶም ትኽተልዎም ሰባትን ያዕኒ حصب جهنم أنتم لها واردون፣ ክትኣትዉ ኢኹም ኣብታ ጀሃነም፣ ንዓኣ መቃጸሊ ኣብኣ ሓዊ ክትኮኑ ኢኹም። وجعلنا بينهم موبقا ኢሉ ኣላህ ስብሓን ወተዓላ። وجعلنا بينهم موبقا. الموبق هو مكان الهلاك، ያዕኒ ቦታ ዝጠፍእሉ ወይ ድማ ሃላክ ዘለዎ ማለት እዩ። يعني أننا جعلنا بينكم حائلا مهلكا حيث لا يمكن أن يذهبوا إلى شركائهم ولا أن يأتي شركاؤهم إليهم. ኣይራኸቡን። ረብል ዓለሚን ንኩሎም ክሳቀዩ እንዲዮም ግን ኣየራኽቦምን እዩ ማለት እዩ። أرأيت لو كان بينك وبين صاحبك خندق من نار هل يمكن أن تذهب إليه لتنصره؟ ያዕኒ ሓደ ሰብሲ ዓርክኻ ይኹን ፈታዊኻ ይኹን ወላ ዝኾነ ይኹን ሓዊ ሃልሃል እንዳበለ ኣብኡ ኣቲኻ ንዕኡ ክተድሕኖ ትወፅእ ኣይትገብርን ኢኻ። ወሊዛሊክ እሶም ከዓ እንታይ ኢሎም ከድሕንዎም? أو أن يأتي إليك لينصرك፣ ወይ ድማ ንሱ መፂኡ ክሕግዘካ ይኽእል ንዓኻ ኣብ ሓዊ ተሊኻ? ኣይክእልን እዩ። الجواب لا يمكن. هؤلاء يجعل الله بينهم يوم القيامة موبقا، ያዕኒ موبق، الموبق هو مكان الهلاك፣ እቲ ዝሳቀይሉ ቦታ፣ እቲ ዝጠፍእሉ ቦታ ይኸውን ማለት እዩ። ቀጺሉ ኣያ 53፣ ورأى المجرمون النار فظنوا أنهم واقعوها ولم يجدوا عنها مصرفا. قوله تعالى ورأى المجرمون النار፣ ሓዊ ሪኦማ ጠብዓን رأي العين ይኸውን። ሕጂ ረብል ዓለሚን ብኸበር ይነግረና ኣሎ ማለት እዩ። ብኣንብያታት፣ ብቁርኣን፣ ብኩሉ ገይሩ ይነግረና ኣሎ። ከምዚ ሓዊ ትፅበየኩም ኣላ፣ ከምዚ ጀና ትፅበየኩም ኣላ፣ ንከምዚ ዝገበረ ከምዚ ክኸውን እዩ ኢሉ ይነግረና ኣሎ። ኩሉ እዚ ኣኽባር እዩ። ሙእሚኒን እንተኾንካ ትኣምን ማለት እዩ። ካፍር እንተኾንካ ኣይትኣምንን። ኣብኡ ግን ሙእሚኑ ድዩ ካፍሩ ኩሉ ብዓይኑ ክርኢ እዩ፣ رأي العين። ያዕኒ ማንም ክኽሕድ ኣይክእልን እዩ፣ ማንም ክከፍር ኣይክእልን እዩ። ورأى المجرمون النار، المجرمون يعني الكافرين، كما قال عز وجل إنا من المجرمين منتقمون። ኣላህ ስብሓነ ወተዓላ ኢሉ ኣብ ሱረት ሰጅዳ፣ فظنوا أنهم مواقعوها، فظنوا أي أيقنوا، خلاص ሕጂ የቂን ማለት እዩ። رأي العين ويقين ይኸውን። إنهم مواقعوها وظن يأتي بمعنى اليقين كما في قوله تعالى الذين يظنون أنهم ملاقو ربهم بسورة البقرة 46، أي يوقنون أنهم ملاقو الله، وإلا فالظن الذي هو ترجيح أحد الأمرين المشكوك فيه لا يكفي في الإيمان። طبعا እዚ فظنوا ክብል ከሎ ማለት أيقنوا ማለት እዩ ትርጉሙ ማለት እዩ። لأنه ظن ምጥርጣር ዘይኮነ እንታይ ደኣ የቂን። ورأى المجرمون النار فظنوا أنهم مواقعوها ولم يجدوا عنها مصرفا። ስለዚ እቲ فظنوا أنهم مواقعوها، فظنوا أي أيقنوا أنهم مواقعوها، والظن يأتي بمعنى اليقين، يعني ظن ከማነይሲ ትርጉሙ የቂን፣ يعني ርግፀኛ ምዃን። كما في قوله تعالى الذين يظنون፣ ኣብ ካልእ ኣያ ዝነግረና ማለት እዩ፣ أنهم ملاقو ربهم፣ እዞም እምነተኛታት እዚኣቶም ኩሉ ግዜ ዝኽተሉ ዝነበሩ፣ يظنون أنهم ملاقو ربهم፣ ንረቢ ክንረክብ ኢና ኢሎም ስለ እምነት ዘለዎም ይዳለዉ ነይሮም ማለት እዩ። ስለዚ ظن بمعنى የቂን ክኸውን ይኽእል ማለት እዩ። أي يوقنون أنهم ملاقو الله፣ ንረቢ ከም ዝረኽብዎ ርግፀኛታት ነይሮም። وإلا فالظن፣ እንድሕር ظن ኢልና ንክልተ ነገር ርኢኻ ዘጠራጥረካ እንድሕር ኮይኑ፣ ንኢማንሲ ኣይኣክልን እዩ ማለት እዩ። ኢማን ጥርጥር ክህልዎ ፍጹም የብሉን ማለት እዩ። ولذلك ولم يجدوا عنها مصرفا ቀፂሉና፣ يعني لم يجدوا مكانا ينصرفون عنها إليه። ካብዛ ጀሃነም እዚኣ ቦታስ ናበይ እዮም ክኸዱ እሞ? ቦታ የብሎምን፣ ወላ ሓደ ቦታ ክኸዱ ኣይኽእሉን እዮም፣ ማንም ቦታ የለን ማለት እዩ። ካብ ረቢ ናብ ረቢ ተመሊሶም። لأنه لو كان داخلا في الظن لقال ولن، يعني أنهم لما رأوها وظنوا أنهم مواقعها لم يجدوا عنها مصرفا، أي مكانا ينصرفون إليه لينجوا به منها። ስለዚ እቲ ولم يجدوا عنها مصرفا ሲ፣ يعني لم ማለት لم يجدوا مكانا፣ ቦታ ካሊእ የብሎምን። لأنه لن ተዝኸውን ነይሩ፣ يعني ምስ ረኣይዋ ሲ ናበይ ቦታ ክኸዱ፣ يعني وظنوا أنهم مواقعوها، خلاص ክኣትዉ፣ ولم يجدوا عنها مصرفا፣ ናብ ካልእ ቦታ ዝኸድዎ ከም ዘይብሎም ኣረጋጊጾም ማለት እዮም። ቀጺሉ ኣብ ኣያ 54፣ ولقد صرفنا في هذا القرآن للناس من كل مثل وكان الإنسان أكثر شيء جدلا። سبحان الله. نعم، حقيقة الله سبحانه وتعالى وقوله تعالى صرفنا، يعني نوعنا تصريف الشيء، يعني تنويعه، كما قال تعالى وتصريف الرياح ኣብ ሱረት البقرة 164، أي تنويعها من الجنوب إلى الشمال ومن الشرق إلى الغرب. إذن صرفنا أي نوعنا. بمعنى ሕጂ ኣላህ ስብሓነ ወተዓላ ብዛዕባ ቁርኣን እንዲ ዝገልጸልና ዘሎ፣ ኣብ ቁርኣን ሲ ኣላህ ስብሓነ ወተዓላ صرفنا يعني نوعنا፣ ኣብ ቁርኣን ሲ ተፈላለየ ዓይነት፣ لأنه ولقد صرفنا في هذا القرآن للناس من كل مثل وكان الإنسان أكثر شيء جدلا، يعني نوعنا تصريف፣ يعني በብዓይነቱ ጌርና ማለት እዩ። ተስሪፍ ክበሃል ከሎ ኣብ ካልእ ኣያ وتصريف الرياح፣ البقرة ማለት እዩ፣ 164፣ እንታይ ማለት እዩ? ተፈላለየ ዓይነት ገይርዎ። እቲ ንፋስ ሲ ናብ ሰሜን፣ ናብ ደቡብ፣ ናብ ምስራቕ፣ ናብ ምዕራብ ዝኸይድ ማለት እዩ። أي نوعنا። ሕጂ ኸዓ ምሳሌ ኣምፂኡ ኣላህ ስብሓነ ወተዓላ ብዚ እንታይ እዩ? ኣብ ቁርኣን ሲ أي نوعنا في هذا القرآن من كل مثل፣ ረቢ ልዓለሚን ተፈላለየ ምሳሌ ኣምፂኡልና ማለት እዩ። ተፈላለየ ሳምፕል፣ ተፈላለየ ቅሳ። وهكذا الواقع، فكلام الله صدق፣ كلام الله ስብሓነ ወተዓላ ስድቂ እዩ፣ ሓቂ እዩ። ናይ ረቢ ዘረባ፣ ናይ ረቢ ቃል ሓቂ ስለ ዝኾነ፣ أمثال القرآن تجدها متنوعة، فتارة لإثبات البعث، وتارة لإثبات وحدانية الله، وتارة لبيان حال الدنيا، وتارة لبيان حال الآخرة، وتارة تكون مطولة، وتارة مختصرة، فهي أنواع، كل نوع في مكانه من البلاغة والفصاحة. يعني حقيقة ስድቂ ብዛዕባ ቁርኣን ሲ እዩ ዝገልጾ ዘሎ። ትኽክል ድማ ከምኡ እዩ። يعني ኣብ ቁርኣን ዘሎ ምሳሌታት ከምፀልና ከሎ ቁርኣን እቲ ኣያት ማለት እዩ፣ ሓደ ሓደ ግዜ ተፈላለየ ዓይነት እንድዩ። ሓደ ሓደ ግዜ ብዛዕባ ምንታይ ይገልጸልና? ኣኼራ ክንትስእ ከም ምዃንና፣ ሞይትና ክንትስእ ከም ምዃንና ይገልጸልና። ኣብ ካልእ ድማ ረቢ ሓደ ምዃኑ፣ ሽርክ ከም ዘይፈቱ ይገልጸልና። እንደገና ከይዱ ከኣ ኣብ ኣዱንያ እንታይ ዓይነት ከም ምዃና ይገልጸልና። እንደገና ከኣ ከይዱ ብዛዕባ ኣኼራ ከኣ ይገልጸልና። ሓደ ሓደ ግዜ ኣንዊሑ ብዛዕባ ሓደ ሳብጀክት ይገልጸልና። ሓንሳ ሓንሳ ከኣ ኣሕጽር ኣቢሉ ይገልጸልና። ስለዚ ቁርኣን ሲ ኩሉ ኣብኡ ዘሎ ማለት እዩ፣ ብበላቓ ድዩ፣ ብፍልጠት ድዩ፣ በቲ ኣዘራርባ ድዩ፣ ብፈሳሓ ድዩ፣ ፐርፌክት ዝኾነ ከላም ኣላህ ስብሓን ወተዓላ። من كل مثل ኢሉና ማለት እዩ። أي من كل جنس وصنف، فهذا مثل لكذا وهذا مثل لكذا. لماذا? ንምንታይ? من كل مثل ከኣ أي من جنس وصنف፣ ካብ ኩሉ ዓይነት እዩ ቁርኣን ዝገልጸልና ማለት እዩ። እዚ ከኣ ካብ ሓደ ካብ ሓደ፣ ካብ ምሳሌ ካብ ምሳሌ የምጸልና። ንምንታይ ኢሉ? الجواب من أجل أن يتذكر الإنسان ويتعظ الناس، من أجل أن يتذكر الناس ويتعظوا ويعقلوها. ولكن يوجد من الناس من لا يتعظ بهذا المثل، بل على العكس، ولهذا قال ንምንታይ እዩ ኸኒ እቲ መልሲ? ለኣኑ ኩሉ ሰብ ሰሚዑ ዒብራ ክገብር፣ ከተዕዝ፣ ክዳሎ፣ ልቡ ክምለስ፣ ልቡ ክትርክስ፣ ኣኼራ ይሕሸኒ ኢሉ ክመርጽ ማለት እዩ። ንዑ እዩ ረብል ዓለሚን ካብ ኩሉ ዓይነት ምሳሌ ኣምጺኡልና ማለት እዩ። ናይ ኣህለል ናር ይገልጸልና፣ ናይ ሙናፊቂን፣ ናይ ሙእሚኒን፣ ናይ ኩሉ ዓይነት ይገልጸልና ምሳሌታት ማለት እዩ። ወሊዛሊክ ኩሉ ሰብ ስለ ዘይኣምን ኣላህ ስብሓን ወተዓላ እንታይ ኢሉ ድሕሪኡ? وكان الإنسان أكثر شيء جدلا. قوله وكان الإنسان بعض المفسرين እንታይ ኢሎም? يقول الإنسان يعني الكافر، ولكن في هذا نظر، لأنه لا دليل على تخصيصه بالكافر، بل نقول الإنسان من حيث الإنسانية. ገሊኦም ዑለማ እቲ ኢንሳን ሲ ንካፍር ኢሎም፣ ላኪን ولكن هذا فيه نظر، يعني ተመሊስና እንድሕር ርኢናዮ ሲ ደሊል የብሎምን፣ ስፔሻሊ ንካፍር ዝብል የለን። ለኣኑ ኣላህ ስብሓን ወተዓላ እንታይ ኢሉ? وكان الإنسان أكثر شيء جدلا. ፍዕለን ንካፍር ጥራይ ክኸውን ኣይክእልን። ንምንታይ? ወላ ሙእሚን ኮይኑ ከማን፣ ወላ ሙስሊም ኮይኑ ከማነይ ከምኡ ክገብር፣ እዚ ጠባይ እዚ ክገብር ስለ ዝኽእል ማለት እዩ። ስለዚ تخصيصه بالكافر، بل نقول الإنسان ብሓፈሽኡ ወዲ ሰብ ዝበሃል ማለት እዩ። أكثر شيء جدلا ማለት ከኣ يعني أكثر ما عنده، ولكن من حيث الإيمان فالمؤمن لا يكون مجادلا، بل يكون مستسلما للحق ولا يجادل فيه. ولهذا قال عبد الله بن مسعود رضي الله عنه: ما أوتي قوم الجدال إلا ضلوا. يعني እቲ أكثر شيء جدلا ረብል ዓለሚን ዝገለጸልና ሲ وكان الإنسان أكثر شيء جدلا፣ ወዲ ሰብ ኩሉ ጀደል ስለ ዝገብር፣ ዝካታዕ ማለት እዩ። ተኻታዓይ፣ ህልከኛ ክኸውን ይኽእል። ስለዚ ስለ ዝኾነ እዚ ኢንሳን ኢልዎ ማለት እዩ። ግን يعني أكثر ما عنده፣ እቲ ዝበዝሕ ናቱ ምክታዕ እዩ። ولكن من حيث الإيمان፣ ብኢማን እንድሕር ርኢና ግን እቲ ኢማነኛ ዝበሃል ሙጃድል ኣይኸውንን እዩ። ሙጃድል ማለት ኣይካታዕን። ሓንሳ ሓንሳ ኣሎ፣ ገሊኦም ሰባት የጋጥሙኹም እዮም። ብዛዕባ ዲን ክትነግሮም ከለኻ ስቕ ኢልካ ተስፋ ዘይብሉ ክትዕ ይካትዑኻ። ናብ ገለ ዝወስደካ፣ ቁም ነገር ዝወስደካ ዘይኮነ፣ ናብ ገደል ዝእትወካ ክትዕ ይካትዑኻ። እዚኣቶም ያኒ ኸይሪ የብሎምን። ስለዚ ጀደል እንድሕር ኮይኑ ክትገድፎ ኣለካ። ኣስለን ሙጃዲሊን እንድሕር ኮይኖም ኣስለን ክትካትዖም የብልካ። ንምንታይ? እዚኣቶም ኢንተረስት የብሎምን ኣስለን። እንታይ ኢልካ ትካትዖም በቲ ዲንካ? ኣስለን ما يستحقوا። እቲ ዲን ኣስለን ንዕኦም ክበዝሖም እዩ። ንዝካታዕ ስቕ ኢሉ ህልከኛ፣ ነቲ ዲን ኣናኢሱ ዝካታዕ ሰብ እንድሕር ኮይኑ እንታይ ኣለካ ኤነርጂ ተጥፈአሉ? ምክንያቱ ዓለል ኣገል ረቢ ቁርብ ትለ ኢንተረስት ክህልዎ ኣለዎ። ስለዚ ጀደል ለኣኑ ኸይሪ የብሉን። ጀደል ጽቡቕ ስለ ዘይኮነ፣ ጂዳል እንድሕር ኮይኑ፣ ምክታዕ እንድሕር ኮይኑ፣ ስቕ ኢሉ ዓቂም ዝኾነ ምክታዕ፣ ዋጋ ዘይብሉ ምክታዕ ተኾይኑ ትገድፎ ማለት እዩ። ላኪን ሓደ ሰብ ክፈልጥ ኢሉ ኢንተረስት ሒዝዎ፣ ኣይፈልጥን ነይሩ፣ ብትሕትኛ እንድሕር ኣቢሉ ግን፣ ጠብዓን እዚ ዲኑላህ ስለ ዝኾነ ናይ ግድን ንኩሉ ሰብ ክተብጽሐሉ ኣለካ ማለት እዩ። ግን ኣለዉ እንዳፈለጡ ዝካትዑ፣ እንዳፈለጡ ዝህልኹ ማለት እዮም። እዚኦም ረቢ ኸይሪ እንድሕር ኣለዎም ኮይኑ መሃደዩ ነይሮም። ላኪን إنك لا تهدي من أحببت ولكن الله يهدي من يشاء። ክሃድዩ እንድሕር ደልዮም በሪ ክፉት እዩ። الباب مفتوح፣ ረቢ ባብ ተውባ መፍቱሕ ገይርዎ እዩ። ክምለሱ ይኽእሉ እዮም። ተዘየለዉ ግን፣ ተደየለ ግን ንምንታይ ኣብኣቶም ኤነርጂኻ ተጥፍኦ ማለት እዩ ኣብ ዘይከውን ነገር? ولذلك ኣልሙእሚን እንድሕር ኮይኑ እስቲስላም ክህልዎ ኣለዎ። ሙስሊም ክበሃል ከሎ እስቲስላም። እስቲስላም ማለት እንታይ ማለት እዩ? ሙሉእ ብሙሉኡ ብልቡ፣ ብዓቕሉ፣ ብሓንጎሉ፣ ብኣካሉ ተቐቢሉ እቲ ዲን ዝኸይድ እዩ ሙስሊም ዝበሃል። ሙሽ ፍርቂ ፍርቂ ገሊኡ ዘድልዮ ይቕበሎ፣ ዘየድልዮ ይካታዓሉ፣ እዚ ኣይኮነን للحق ማለት እዩ። ولا يجادل فيه ኣይካታዕን። ولهذا قال عبد الله بن مسعود እንታይ ኢሉ? ما أوتي قوم الجدل إلا ضلوا። ሓደ ህዝቢ ወይ ሓደ ሰባት ማለት እዮም እንድሕር ኣብ ክትዕ ኣትዮም خلاص ኸይር የብሎም፣ ጠፊኦም ማለት እዩ። وتدبر حال الصحابة رضي الله عنهم تجد أنهم مستسلمون غاية الاستسلام لما جاءت به الشريعة። ናይ ሰሓባ ክትሪኦም ከለኻ ዓጂብ ዝኾነካ፣ ስብሓንላህ ረቢ ሂብዎም ከመይ ዕድለኛታት እዮም። ሓንሳእ ሓንሳእ ትምነ፣ ያዕኒ ኣብቲ ዓስሮም ረብል ዓለሚን ኸሊቑኒ ተዝኸውን ኢልካ ያዕኒ تتمنى። طبعا ዘይከውን ነገር እዩ፣ ላኪን ኩሉ ሸይ ልሕክማ ኣለዎ እንድዩ። ላኪን ምን ኩትር ማ ደስ ይብለካ እቲ ላይፎም፣ እቲ ኣተሓሳስብኦም፣ እቲ ኢማኖም ደስ ስለ ዝብለካ። ያ ስብሓንላህ፣ ከምዚ ገሊኦም እንታይ ኢሎም ይብል ማለት እዩ። ዑመር ብን ኸጣብ ሲ እንታይ ኢሉ? ሓንቲ ፈረስ ኣብ ሓንቲ ቦታ ተዓንቂፋ እንድሕር ገለ ኮይና ሲ ረቢ ብኣ ክሓስበኒ እዩ ኢሉ ይፈርሕ ነይሩ ማለት እዩ ዑመር ብን ኸጣብ። ولذلك እንታይ ኢሉ? ያሬት ኣነሲ ዑመር ኣብ ናይ ሓንቲ ፈረስ ኣብ ናይ ዑመር ዘመን ኮይነ ነይረ ኢሉ። ሓቁ እዩ። ያዕኒ ስጋብ ክንደየናይ ዑመር ንሰብ ሓሊፉ ሲ ንእንስሳ ዝሓስብ ዝነበረ ሰብ እዩ። ክንደይ ዓዳላ ነይሩ ማለት እዩ። ሕጂ ከምኡ ትሰምዕ ከለኻ ትምነ፣ ለኣኑ እቲ ዘለኻዮ ግዜን ዘመንን ትቕመጦን ትነብሮን ዘለና ቀሊል ነገር ስለ ዘይኮነ፣ ያ ኣላህ ኣብቲ እዋን ተትኸውን ትብል። ምን ኩትር ማ ንሳቶም ሙስተስሊሚን እዮም ነይሮም ኢሉካ። ኣሰሓባ ሙስተስሊሚን፣ በቃ በቲ ሸሪዓ ሲ ሙሉእ ብሙሉእ ብልቦም ኩሉ ተቐቢሎሞ፣ ኣብ ተግባር ኣውዒሎሞ። ኩሉ እቲ ጀና ብዓይኖም ይረኣዮም፣ እቲ ጀሃነም ብዓይኖም ይረኣዮም። ስጋብ ክንድዚ ያዕኒ ነይሮም ማለት እዮም። ولذلك ولا يجادلون፣ ኣይካትዑ፣ ኣይተሃላለኹ። سمعنا وأطعنا፣ ረሱል صلى الله عليه وسلم ሰሚዕና ይብሉ፣ ረቢ ዝበሎ ሰሚዕና ይብሉ። ህልክ የለ፣ ገለ የለ። ተኸየሉ፣ ስብሓንላህ። እቶም ሕማቓት ሰባት ከዓ ሙናፊቂን ነይሮም ማለት እዮም። ፈሊጦም ኣስላም ኢሎም ኣትዮም ሙናፊቂን ኮይኖም። ولا يقولون لم፣ ንምንታይ ኢሎም ከማን ኣይሓቱን ነይሮም። ስጋብ ክንደይ ናይ እምነት ኣብ ኣላህ ስብሓን ወተዓላ ርግፀኛታት ስለ ዝነበሩ፣ ዘጠራጥር ነገር ምንም ክንዲዚኣ ትኣክል ኣይነበሮምን። ንሕና ክንደይ ግዜ ንሓትት ንምንታይ? ንረቢ ክንደይ ግዜ ንሓትት ማለት እዩ። ومع ذلك ከዓ ኣስላም ኢና ሙእሚኒን ኢና ንብል ማለት እዩ። ولم قال الرسول صلى الله عليه وسلم ኣይብሉን እዮም። ያኒ ንምንታይ ረቢ ኢሉ? ولما قال الرسول صلى الله عليه وسلم توضؤوا من لحوم الإبل ولا توضؤوا من لحوم الغنم، هل قال الصحابة لم؟ ረሱል ሰለላሁ ዐለይሂ ወሰለም ሲ ናይ ስጋ ግመል በሊዕኹም ውዱእ ግበሩ፣ ካልእ ናይ ቀነም ወይ ጤል በሊዕኹም ግና ኣይትግበሩ ምስ በሎም፣ ሰሓባ ንምንታይ ኢሎም ኣይበሉን። بل قالوا سمعنا وأطعنا، ما جادلوا፣ ሕራይ መርሓባ ኢሎም ተቐቢሎም ኣይተኻትዑ፣ ንምንታይ ይበሉ። وكذلك في بقية الأوامر። ንሕና ሕጂ ኣኪድ ክንደይ ሰብ ይሓትት፣ ንምንታይ እዩ ካብ ናይ ንገመል ውዱእ ንገብረሉ ንኻልእ ውዱእ ኣይንገብረሉን ኢሉ ይሓትት እዩ። ምሕታት ወላ ክልክል ተዘይኮነ፣ ላኪን ሰሓባ ግን ኣሜን ኢሎም ተቐቢሎም። بل قالوا سمعنا وأطعنا وما جادلوا، وكذلك في بقية الأوامر፣ ኣብ ኩሉ ትእዛዛት ካልእ ከማነይ ኩሉ ትእዛዛት። لكن الإنسان من حيث هو إنسان أكثر شيء عنده الجدل. إذن إذا مر بك مثل هذا في القرآن الكريم الإنسان فلا تحمله على الكافر إلا إذا كان السياق يعين ذلك። ሕጂ ወዲ ሰብ ተኻታዓይ ስለ ዝኾነ፣ ኣብዚ ኣያ እዚ ኸዓ ኢንሳን ስለ ዝበለ፣ ኣብ ካልእ ኣያታት ከዓ ከምኡ ኢንሳን ዝብል እንድሕር ሰሚዕኻ ንካፍር ጥራይ ክትብሎ የብልካን። ኢላ እቲ ባዕሉ እቲ ስያቅ፣ እቲ ሰንሰንስ፣ እቲ ጁምላ፣ እቲ ቁርኣን ብምሉኡ ናብ ከምኡ ዝገልጽ ተኾይኑ ደኣ እምበር፣ ዝኾነ ኢንሳን ዝብል ንኹሉ ሰብ ማለት እዩ። فإذا كان السياق يراد به ذلك صار هذا عاما يراد به الخاص، لكن إذا لم يكن في السياق ما يعين ذلك فاجعله للعموم። ስለዚስ ንካፍር ኢልናስ ክንኽስሶ የብልናን፣ ስፔሻሊ ክንገብሮ የብልናን። ምኽንያቱ እቲ ዓም እዩ፣ እቲ ሓፈሻዊ ስለ ዝኾነ ንኹሉ እዩ ማለት እዩ። ላኪን ኣብቲ ኣያት ክንቀርእ ከለና እንድሕር ስፔሻሊ ዝገብሮ ንኩፋር ተኾይኑ ግን ሽዕኡ ንኩፋር እዩ ንበይኑ ንብል ማለት እዩ። لكن إذا لم يكن السياق ما يعين على ذلك فاجعله عموم፣ عموم ግበሮ። اجعله إنسانا بوصف الإنسانية፣ ብሓፈሽኡ ደቂ ሰባት፣ ኩሉ ሂማኒቲ ሰብ ዘበለ ማለት እዩ። والإنسانية إذا غلب عليها الإيمان اضمحل مقتضاها المخالف الفطرة ማለት እዩ። قوله وكان الإنسان أكثر شيء جدلا، هذا وقع في قول الرسول صلى الله عليه وسلم. ወዲ ሰብ ከዓኒ ብዙሕ ክትዕ ከም ዝገብር፣ ረሱል صلى الله عليه وسلم እንታይ ኢሉ ንዓሊ እንታይ ኢልዎ? لعلي بن أبي طالب وزوجته فاطمة رضي الله عنها حين جاء إليهما ذات ليلة ووجدهما نائمين فقال: ألا تصليان؟ قال علي رضي الله عنه: إن أنفسنا بيد الله ولو شاء لأيقظنا. فانصرف الرسول صلى الله عليه وسلم وهو يضرب على فخذه ويقول: وكان الإنسان أكثر شيء جدلا. ولا شك أن الرسول صلى الله عليه وسلم يعلم أن أنفسهما بيد الله، والرسول صلى الله عليه وسلم قال في الفريضة: من نام عن صلاة أو نسيها فيصليها إذا ذكرها. فعذر الناس والنائم هو، وهو يعلم عليه الصلاة والسلام ذلك، ولكونه يريد أن يحثهما، وأراد علي رضي الله عنه أن يدفع اللوم عنه وعن زوجته فاطمة رضي الله عنهما. እዚ ምሳሌ እዚ ከዓኒ ዝገልጸልና ዘሎ ማለት እዩ። ልክዕ ከምቲ ረሱል صلى الله عليه وسلم መጺኡ ንጓሉ ፋጢማን ዓልን ማለት እዩ፣ ብገዝኦም መጺዎም ሓደ ምሸት ማለት እዩ። ووجدهما نائمين፣ ደቂሶም ረኺብዎም። እንታይ ኢልዎም ሽዑ? እንታይ ደኣ ኣይትሰግዱን ዲኹም? ألا تصليان፣ ኣይትሰግዱን ዲኹም ኢሎም። ድሕሪኡ እንታይ ኢሉ ዓሊ መሊሱሉ ማለት እዩ? إن أنفسنا بيد الله ولو شاء لأيقظنا። እታ ሩሕናስ ብኢድ ረቢ እያ፣ ተዝደሊ ነይሩስ መተሰአና ነይሩ ኢሉ ዓሊ ማለት እዩ። كتاب التهجد، باب تحريض النبي صلى الله عليه وسلم على قيام الليل። እዚ ኸዓ ናይ قيام الليل እዩ طبعا ዘረባ ዘሎ። ለይቲ ተሲኦምሲ ዘይሰግዱ እዮም እምበረይ፣ ናይ ኖርማል ሰላት ኣይኮነን ዝብል ዘሎ። እንታይ ደኣ ናይ قيام الليل ማለት እዩ፣ ናፊላ ማለት እዩ። ሕጂ እንታይ ኢሉ ዓሊ ማለት እዩ? ሩሕናስ ብረቢ ተዝደልስ መተሰአና ነይሩ رب العالمين ኢሉ እሞ፣ ድሕሪኡ ወፂኡ ረሱል صلى الله عليه وسلم فانصرف ከይዱ፣ يعني ኣብዚ ሰለፉ እንዳሃረመ ከይዱ ማለት እዩ። ድሕሪኡ እንታይ ኢሉ ቀሪኡ? وكان الإنسان أكثر شيء جدلا። يعني ወዲ ሰብሲ ክትዐኛ ተኻታዓይ ምዃኑ ማለት እዩ። ولا شك أن الرسول صلى الله عليه وسلم፣ ረሱል صلى الله عليه وسلم ከ ይፈልጥ እዩ፣ ሩሖም ብኢድ ረቢ ከም ዘሎ ይፈልጥ እዩ። ولذلك እንታይ ኢሉ ማለት እዩ ረሱል صلى الله عليه وسلم ኣብ ካልእ ሓዲስ? يعلم أن أنفسهما بيد الله، والرسول عليه الصلاة والسلام قال في الفريضة፣ ብዛዕባ ፈሪዳ እንታይ ኢሉ ማለት እዩ? ፈርዲ ሰላት ማለት እዩ። ንሱ ግን ሕጂ ንقيام الليل ዘይትስኡ ኢልዎም። እንታይ ኢሉ ማለት እዩ? ሓደ ሰብ من نام عن صلاة፣ ሰላት ዝሓለፈቶ ደቂሱ ከሎ ወይ ድማ ረሲዕዋ ወይ ረሲዕዎ፣ ግብ ኣቢሉ ረሲዕዎ፣ በቃ ሰገደ መሲልዎ ወይ ኣብ ሃውሊ ገለ ነይሩ ረሲዕዎ ብሓፈሽኡ፣ ወይ ከዓ ደቂሱ ድቃስ ወሲድዎ ሓሊፍዎ እቲ ሰላ ማለት እዩ። ምስ ተስአ مباشرة فليصلها إذا ذكرها፣ ምስ ዘከራ ማለት እዩ፣ ምስ ተስአ ክሰግድ ኣለዎ ማለት እዩ። فعذر الناس፣ ሓደ ሰብ ዝረስዐ ወይ ድማ ዝደቀሰ ሰላት ምርስዑ ቅቡል እንድዩ እንታይ ሽምኡ እቲ ምኽንያቱ ማለት እዩ። لكنه رسول صلى الله عليه وسلم يحثهما، يريد أن يحثهما، وأراد علي رضي الله عنه أن يدفع اللوم عنه وعن زوجته فاطمة رضي الله عنها። ንፋጢማን ንነብሱን ክከላኸል ኢሉ እዩ ተዛሪቡ ማለት እዩ፣ ዓሊ ብን ኣቢ ጣልብ ማለት እዩ። ولذلك ረሱል صلى الله عليه وسلم ብኸምዚ ገሊጹሎም ማለት እዩ። ንሱ ኸዓ የደፋፍኦም ነይሮም እዩ ሰላት ከይሓልፎም፣ ፈርዲ ይኹን ወላ ናፊላ ይኹን። ሕጂ في كل الأحوال ማለት እዩ። طبعا ናፊላ እንድሕር ኮይኑ ቀዳ ኣየድልየካን እዩ። ፈርዲ እንድሕር ኮይኑ ግን ናይ ግድን ተሲእኻ ኣብታ ዝተዘከርካያ ክንሰግዶ ከም ዘለና እዩ ዝገልጽ ማለት እዩ። ብኸምዚ ኣብዚ 54 ኣያ ወዲእና ሱረት ልካህፍ ማለት እዩ። ኣብ መጻኢ ክፋል بإذنه تعالى ኣያ 55 ክንቅጽል ኢና። اللهم صل وسلم وبارك على سيدنا محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. وأقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.